ሰላም ሰላም፣ ከመይ ቀኒኹም ፍቱዋት ተኸታተልቲ ናይዛ ቻነል? ኣብ ርእሰ ከተማ ጋና ኣንካራ ከም ዝሰላሰል ዝፍለጥ እዩ። ኮይኑ እምበኣር ሃገራዊት ጋንታ ቅድድም ብሽክለታ ኤርትራ እውን ከም ቀደማ ናብዚ ካብ 8 ለካቲት ኣትሒዙ ዝካየድ ውድድር ክትሳተፍ ምድላዋታ ኣጻፊፋ እያ እትርከብ። ንምድላዋትን ህልው ኩነታትን ናይዛ ሃገራዊት ጋንታ ኣመልኪቶም እምበኣር ኣሰልጣኒ ሃገራዊት ጋንታ ቅድድም ብሽክለታ ኤርትራ ሳምሶም ሰሎሙን፣ ሓለቓ ጋንታ ሜሮን ተሾመ፣ ሻምፒዮን ዝሓለፈ ዓመት ሄኖክ ሙሉእ ብርሃን፣ ከምኡውን ጠርናፊ ናይዛ ሃገራዊት ጋንታ ምክትል ፕሬዚደንት ፌደሬሽን ብሽክለታ ኤርትራ መምህር ጸጋይን ጋዜጣዊ መግለጺ ሂቦም ነይሮም። ምሉእ ትሕዝትኡ ከነቕርበልኩም ኢና። ብቓል ኣሰልጣኒ ሳምሶም ሰሎሙን ክንፍልም። ንሻምፒዮን ኣፍሪቃ ናይ ሎሚ ዓመት ዝግበር ኣብ 2023 ተመሪጾም ዘለዉ ተቐዳደምቲ ሜሮን ተሸመ፣ ሄኖክ ሙሉብርሃን፣ ኣኽሊሉ ኣረፋይነ፣ ዩኤል ሃብተኣብ፣ ናሆም ዘርኣይ፣ ሚልክያስ ቅዱስ፣ ናትናኤል ብርሃነ ብደገ ክጽንበረና እዩ ማለት እዩ። ስለዚ ብሓፈሻ ሸሞንተ ተቐዳደምቲ ነዛ ሃገራዊት ጋንታ እዚኦም ወኪሎም ተመሪጾም ኣለዉ ማለት እዩ። እዎ፣ እዚ ከምዚ ዓይነት ኣዘራርባ እኳ በቲ ዓይነት ፕሮፌሽን እቲ ብሚድያ ይኹን ዋላ ብዝኾነ ደገፍቲ ገለ ከምዚ ክትብሎ ጽናሕካ ርእይቶታት ክህቡ ይኽእሉ እዮም። በቲ ዓይኒ ሞያ ናይ ምስልጣን በቲ ብኩሉ እቲ ኣብ ደገ ዝግበር በቲ ፕሮፌሽን መጠን ክትሪኦ ከለኻ ግን ኣክንዲ ድኻም ብዝያዳ እኳ ደኣ እቲ ናይ ጋቦን ከም መዳለዊ ነዚ ዝጽበየና ዘሎ ሻምፒዮን ኣፍሪቃ ስለ ዝኾነ ኣዝዩ ኣገዳሲ እዩ ማለት። ስለዚ ሃሳይ ወይ ድኻም ከምንጽእ ዘይኮነስ ዝያዳ ጠቓሚ እዩ ማለት እዩ። ስለዚ ከም ልምምድ እዩ ንዓና ዓብዪ ሓገዝ ዘለዎ ማለት። ስለዚ ካብዞም ተመሪጾም ዘለዉ ተቐዳደምትና ድማ ዳርጋ እቶም ኣርባዕተ ተቐዳደምቲ ኣብኡ ዝነበሩ እዮም። እቶም ሓሙሽተ ማለት እዩ፣ ናትናኤል ብርሃነ ሓዊስካ፣ እቶም ሰለስተ ድማ ኣብዚ ምድላዋት መደብ ተገይርሎም ክዳለዉ ቀንዮም ሕጂ ብዚ ሰዓት እዚ ምሳና ተጸንቢሮም ኣለዉ ማለት። ስለዚ ናይ ዙር ጋቦን ኣዝዩ ሓጋዚ እዩ ነዚ ዝጽበየና ዘሎ ውድድር። እዎ፣ ብኪሎ ሜተር ደረጃ እኳ ክሳብ ሕጂ እቲ ካብ 150 ክሳብ 170 ኣከባቢ እዩ። ንጹር ሓበሬታ ናይ ካብ ኩሉ ግዜ ዋላ እዚ መጺኡ ዘሎ መደብ ከማን ኣብቲ ካላንደር ናይ UCI ከይጸንሐ ዳርጋ ሃንደበታዊ ዓይነት ይመጽኡ። እቲ ዲቴይል ጸብጻብ ከማን ሕጂ በብቑሩብ ዝመጽእ ዘሎ ማለት ገለ ክፋል ተታሒዙ ኣሎ ማለት እዩ። እቲ ናይቲ ዓይነታት ውድድራት እንታይ እንታይ ይመስል። ብሓፈሻ ግን እቲ ከም ልሙድ ማለት እዩ፣ እቲ ናይ ጋንታ ክሮኖሜትሮ ኣሎ፣ ናይ ወርቂ ክሮኖሜትሮ ኣሎ፣ ሮድ ሬስ ኣሎ ማለት እዩ፣ እቲ ናይ ጽርግያ ውድድር ንብሎ፣ እታ ሚክስድ ሪሌይ ከኣ ኣለዋ ማለት እዩ። ሓፈሻዊ እቲ ናይ ፕሮፋይል ወይ እቲ ኣቀማምጣ ናይቲ ውድድር ናብ ጎላጉል ዳዓብለሎ እዩ። ምናልባት ከምዚ ናይ ዓሚ ኣብ ግብፂ ተገብረ ኣብ በረኻ ወይ ኣብ ምድረ በዳ ዓይነት ኮይኑ ኣብ ጸጥ ዝበለ ቦታ ኣይኮነን። እዚ ግን ኣብ ሓውሲ ከተማ ኮይኑ ኣብ ኣክራ እዩ ዝግበር፣ ኣብ ጋና ማለት እዩ። ኣብ ውሽጢ ከተማ ኮይኑ ግን እዚ እውን ዳርጋ ጎላጉል ዝዓብለሎ እዩ እቲ ውድድር ማለት። ስለዚ በቲ ወፂኡ ዘሎ መደብ እቲ ኩሉ ዓይነት ክሮኖሜትሮ ዋላ እዚ ናይ ሮድ ሬስ ኣብ ሓደ ቦታ እዩ ክካየድ፣ ኣብ ሓደ ከባቢ እዩ ክካየድ ማለት እዩ። ክሳብ ሕጂ በፂሐ ዘለኹ ማለት እዩ። እቲ ደቂቕ ዝበለ ከዓ ብሕጂ መዓልታት ኣሎ ክመፅእ እዩ። ግን ሓፈሻዊ ዳርጋ 70 80 ሚእታዊ ዝኸውን እቲ ሓበሬታታት ዳርጋ ተረኺቡ ኣሎ ማለት እዩ። እተን ኣፍሪቃውያን ሃገራት ኣዝየን ተዳልየናሉ እየን ዘለዋ ነዚ ውድድር። በዓል ኣልጀርያ፣ ሞሮኮ፣ ኩላተን በዓል ሩዋንዳ ዝኣመሰላ ካልኦት ዝተፈላለያ በዓል ሞሪሸስ ብፍላይ ኣብዚ ግዜ እዚ እቲ ብቕዓተን ኣዝዩ ኣብ ላዕሊ ደረጃ በፂሑ ዘሎ ማለት እዩ። ኣልጀርያ፣ ሞሮኮ ከም ዝተጠቕሶ፣ ሩዋንዳ፣ ደቡብ ኣፍሪቃ፣ ናሚብያ ምናልባት እቲ ናታቶም ሱታፌ ኣብ ከመይ ኩነታት ኣለዎ ብዙሕ ኣየረጋግፅኩን፣ ግን እተን መብዛሕተን ኣፍሪቃውያን ሃገራት ዳርጋ ዋላ ዓሚ እውን ንዓመት ኣራኽበና ኢለን ዳርጋ ከምዚ ፈኪረን ዓይነተን ከይደን። ስለዚ እቲ ምድላወተን ኣዝዩ ልዑል እዩ ማለት እዩ። ገለገለ ሃገራት እውን ኣብዚ ጋቦን ምሳና ስለ ዝቐነያ እቲ ብቕዓተን ኣብ ጽቡቕ ኩነታት ኣሎ ማለት እዩ። ብመገድና ድማ እዞም ተቐዳደምቲ እዚኣቶም ከምዚ ኣቐዲመ ዝጠቐስኩዎ ኣብ ዙር ጋቦን ቀንዮም እዮም። እዚ ሓደ ኣካል ናይቲ ልምምድናን ናይቲ ምድላዋትናን እዩ ማለት እዩ። እዞም ኣብዚ ዘለዉ ዝቐነዩ መደብ ተዋሂቦም ልምምድ ክገብሩ ዝቐነዩ ድማ ኣብ ጽቡቕ ብቕዓት ኣለዉ። ምስ ተመለስና ኣብዘን ሒደት መዓልታት ምሳና ተጸንቢሮም ዘካየድዎ ልምምድ ብቕዓቶም ልክዕ ኣብቶም ብጾቶም ኣብ ጋቦን ዝቐነዩ ዝሰነፍ ኣይኮነን ማለት እዩ። ስለዚ እቲ ምድላዋትና ኣዝዩ ልዑል ዘሎ። ኣብዚ ምናልባት ክፍለጥ ዘሎ ንሕና እቶም ወርልድ ቱር ዝበሃሉ ዓበይቲ ተቐዳደምቲ ኣለዉ፣ ከም በዓል ቢንያም፣ በዓል መርሃዊ ቅዱስ፣ በዓል ኩላቶም ማለት እዩ፣ እቶም በዓል ኣማኑኤል፣ በዓል ናትናኤል ማለት እዩ። ብሓፈሻ እዞም ተቐዳደምቲ እዚኣቶም ኣብ ዓበይቲ ናይ ዓለም ውድድራት እዮም ዘለዉ ማለት እዩ። ሕጂ ኩሉ ግዜ እቲ ናይ ኣፍሪቃ ከምዚ ክትብሎ ዝጸናሕካ ክብርና ክንሕሉ፣ ገለ ክንሕሉ ክንከይድ ጽቡቕ እዩ። ግን ካብኡ ንላዕሊ ድማ እቲ ብደረጃ ዓለም ከኣ ክንወዳደር ስለ ዘለና ነዚ ውድድር እዚ ጠመተ ብምግባር እዮም ኣብዚ ውድድር እዚ ዝካየድ ዘሎ። ንሕና እውን ግዴታ ጌርና ንዓኣቶም ኣብዚ ንዑ ምፁ ኣብ ክንብሎም ብዓለም ደረጃ እውን ክንሓስብ ስለ ዘለና እቲ ናታቶም መደብ ብደረጃ ዓለም ሓሲቦም መደባቶም ገይሮም ኣለዉ። ምናልባት ኣብዚ ከም ሄኖክ ሙሉብርሃን እውን ከምኡ ዓይነት ምስኣቶም እቲ ደረጃ እቲ ናቶም ክላስ ዝስራዕ ምሳና ኣሎ ማለት እዩ። ገና መደባቱ ብሕጂ ብዚ ወርሒ 3 ኣቢሉ እዩ ክጅመር ማለት እዩ። ምስዛ ሃገራዊት እዚኣ ጋንታ እዚኣ ልክዕ ከምቲ ናይ ዓሚ ተፀንቢሩ ድማ ምሳና እቲ ዝከኣሎ ክገብር ተዳልዩ ኣሎ ማለት። ስለዚ ሓደ ሄኖክ ኣብቶም ወርልድ ቱር ዝበሃሉ ውድድራት ዝሳተፍ ኮይኑ ምሳና እውን ኣብዛ ሃገራዊት ጋንታ ተፀንቢሩ ኣሎ። ሜሮን ተሸመ ምኩር ተቐዳዳማይ ማለት እዩ፣ ኩላህና ከም ንፈልጦ መግለፂ ዘድልዮ ኣይኮነን። እቶም ካልኦት ከም በዓል ኤፍሬም፣ ከም በዓል ናሆም ድማኒ፣ ኤፍሬም ገብረሂወትን ናሆም ዘርኣይን ማለት እየ፣ ኣብ ኮንቲኔንታል ጋንታ ኣብ ዓዲ ጥልያን ኮይኖም ዝቀዳደሙ እዮም። እቶም ካልኦት ተረፉ ግን ኣብ ውሽጢ ሃገር ኮይኖም ዝወዳደሩ ተቐዳደምቲ እዮም። ንሕና እውን ከነፍሪ ስለ ዘለና ኩሉ ግዜ ነዞም ተቐዳደምቲ እዚኣቶም ፀንቢርና እቲ ብቕዓቶም እውን ብዙሕ ዘሰክፍ ስለ ዘይኮነ ነዚ ውድድር እዚ ፅቡቕ ምድላዋት ጌርና ኣለና ኢለ ኣነ ክዛረብ እኽእል ማለት እዩ። ሻምፒዮን ቅድድም ብሽክለታ ኣፍሪቃ ናይ ዝሓለፈ ዓመት ብምዃን ዘውዲ ዓወት ዝደፍአ ሄኖክ ሙሉብርሃን ብወገኑ ከምዚ ዝስዕብ ይብል። እዎ፣ ኢን ጀነራሊ 2023 ፅቡቕ ዝኾነ ምድላዋት ገይረ ኣትየ። ኣሚሳ ቦንጎ ምስ ናሽናል ቲም ከይደ ማለት እዩ። ኣብኡ ፅቡቕ ዝኾነ ሪዛልት ነይሩ ኩሉ ኮርሶ ማለት እዩ። ሕጂ ካብኡ ደረጃ ከዓ ናብ ኣፍሪካን ቻምፒየን ሳደንሊ መፂኡ እቲ ካላንደር ማለት እዩ። ኣይተወሰነን ነይሩ። ሶ ክኸይድ ከም ዘለኒ ኣብ ካልእ ፕሮግራም እዩ ነይርኒ፣ ግን ክኸይድ ስለ ዘለኒ ስለ ዝተሰማማዕኩ ምስ ጋንታይ ናብዚ ኣፍሪካን ቻምፒየን ክኸይድ ወሲነ ማለት እዩ። ኩሉ ምድላዋተይ ኣብ ፅቡቕ እዩ ዘሎ። ዲፈንት ክገብር እየ ክኸይድ ማለት እዩ። ንኩሉ ከዓ ተዳልየ ኣለኹ ምስ ደቂ ጋንታይ ማለት እዩ። ፅቡቕ ዝኾነ ምድላዋት ገይረ ኣለኹ። ኣፍሪካን ቻምፒየን ኮ ቀሊል ፀወታ ኣይኮነን። ኣሪኻ ቀሊልካ ዝረአ ፀወታ ኣይኮነን። ኩለን ሃገራት ከምዚ ሳሚ ዝበለካ በዓል ኣልጀርያ ኣብ ፅቡቕ ዝኾነ ኣቃውማ ኣለዉ። ዋላ ፈኪሮም እዮም ኮይኖም ዝሓለፈ ዓመት ክፃብኡ ዝኽእሉ ሃገር እዮም ዝብል ግምት ኣለኒ። ኣነ ከዓ ከም ሄኖክ ማለት ኣብቲ ፀወታ ዝፈርሓሉ ምኽንያት የብለይን፣ ግን ተፃብኦ ክገጥመኒ እዩ። ኣነ ግን ተዳልየ ኣለኹ ማለት እዩ ንፀወታ። ሓለቓ ሃገራዊት ጋንታ ቅድድም ብሽክለታ ኤርትራ ዝኾነ ሜሮን ተሾመ ኣብዛ ሃገራዊት ጋንታ ዘለዎ ሓላፍነት ምምራሕ ብሓፈሻ ሃገራዊት ጋንታ ሒዛቶም ንዘላ ተቐዳደምቲ ኣብ ዝጽበዮም ዘሎ ውድድርን ድማ ብፍላይ ኣመልኪቱ ኣብ ዝገለጸሉ። ሃገራዊት ጋንታ ከምዚ ሳምሶን ክገልጾ ጸንሐ ዳርጋ ሰንሰለታዊ መንገዲ ተኣሳሲራ ዘላ እያ። ማለትቶም ፕሮፌሽናል ኣለዉ፣ ቁሩብ ንሕና እውን ተመክሮ ዘለና ተቐዳደምቲ ኣለና። ሳልሳይ ደረጃ እውን እቶም ሓደሽቲ ተካእቲ ማለት እዩ። ሕጂ እቶም ኣድማዒት ክትኸውን ሙሉእ ተስፋ ኣለኒ። ከምዚ ዝሓለፋ ዝረኣኽወን ናሽናል ቲማት ጽቡቕ ዓይነት ምድላዋት፣ እቲ እኹል ምድላዋት ተገይሩ፣ ፕላስ እዚ ናይ ጋቦን ዝገበርናዮ ውድድር እውን ብጣዕሚ ክሳይ እዩ ማለት ወላ ቁሩብ ካብቲ ትጽቢት ገበርናሉ ቁሩብ ብገለ ቴክኒካዊ ጉዳያት ተተሓተቲ ሪዛልት፣ ስቲል ግን ኣብ እቲ ብቕዓት እቲ ናይታ ጋንታ ስጥመት ብጣዕሚ ዝነኣድ እዩ ነይሩ። ሕጂ ድማ ስቲል ዳርጋ 70 ሚእታዊት ናይታ ኣብ ጋቦን ነበረት ጋንታ ኣብዚ ኣላ። ሕጂ ድማ ብናተይ ትጽቢት ወላ ምስቲ ናይ ተመክሮ ምስቲ ቅድሚ ሕጂ ዝረኣኽዎን ጋንታታት ስቲል እዚኣ እውን ካብአን ዘይትደክም ጋንታ እያ። ኣነ ድማ ብውልቀይ ኣብቲ ናይ እቲ ጋንታ ምውሃድ ድዩ እቲ ካባይ ዘድሊ ክገብር ከምቲ ልሙድ ቁሩብ እየ። ሶ ጽቡቕ መዓልቲ ጥራይ ይግበረልና። እዚ ከም ዝበልኩኻ ከምቲ ምስቲ ናይ ንዓይ ሄኖክ ተዓዊቱ፣ ኢኤል ተዓዊቱ፣ ኣኽሊሉ ተዓዊቱ፣ እቲ ደገድስ እታ ሃገር ቀዳማይ ክትጽዋዕ ወይ እታ ባንዴራ ላዕሊ ክትስቀል እየ ዝደሊ። ኩላትና እውን ከምኡ እዩ እቲ ድሌትና። ወላ ሄኖክ እቲ ናይ ዓሚ ቻምፒዮን ይኹን እምበር ናይ ግድን ኣነ ዘይተዓወትኩ ድብል ዓይነት ኣተሓሳስባ ወይ ሜንታሊቲ የብሉን። ሶ እቲ ደገድስ ከመይ ጌርና ንሕና ነታ ወርቂ መዳልያ ንዕወተላ እያ። ከም ውልቀይ ድማ ኣነ እዚ ክገብሮ ኣብታ ጋንታ ብምህላወይ ዓቢ ዕድል እዩ ነዚ ክስታይ ክገብር ማለት እዩ። ሶ እቲ ኣሎ እንዶ ንኣሽቱ ተቐዳደምቲ ብምህላዎም ቁሩብ ምስቲ ናይ ድሌት ነገር ምስ ናይ ገለ ቁሩብ ምሕላው የድሊ እዩ። ከም ዓብዪ ፕላስ ከም ዳርጋ ካፕቴን ናይታ ቲም ድማ ባዕልኻ ንነብስኻ መስዋእቲ እንዳገበርካ ነቲ ንኣሽቱ ተቐዳደምቲ ዋላ ነቶም ክስታይ ኢኻ ኩሉ ግዜ ተብል። ሶ ከምዚ ዝሓለፈ ናይ ጋቦን እውን ከምኡ ክገብር እየ ዝፍትን ነይረ። ኩሉ እቲ ክስታይ ገለገለ እውን ጉድለት ክህሉ ይኽእል ኣባይ ወይ ገለ ኣጋጢሙና ክኸውን ይኽእል እምበር ዳርጋ ክሳብታ ናይ ላስት ስቴጅ ነበረ ክስታይ ከምኡ እዩ ነይሩ እቲ ክስታይና፣ እቲ ስትራቴጂ ዋላ እቲ ፀወታ። ስቲል ኣብዚ ዝመፅእ ዘሎ ውድድር እውን ኣብ ባዕልኻ ኣብነት እንዳኾንካ ነቶም ተቐዳደምቲ እንዳረኣኻ ንምቁፅፃርን ንምዕዋትን እቲ መደበይ መደብና ናይታ ጋንታን። ሶ ኣይ ቲንክ ሆፕፉሊ ጥራይ ዘይኮነስ ዋላ ናይ መዓልቲ ጉዳይ ተዘይኮይኑስ ዳርጋ ኣይጠራጠርን እየ። ኣብ መወዳእታ ጠርናፊ ናይዛ ሃገራዊት ጋንታ ምክትል ፕሬዚደንት ኣቶ ጸጋይ ንህሉው ኩነታት ናይዛ ሃገራዊት ጋንታን ምድላዋታን ኣተኪሩ ኣብ ዝሃቦ ቃል፣ ሕራይ፣ እዚ ውድድር እዚ ንመበል 19 ግዜኡ ዝኸይድ ዘሎ ሻምፒዮን ኮንቲኔንታል ኣፍሪቃ እዩ። ኣብ ሃገረ ጋና ኣብ ከተማ ኣክራ ዝኸይድ ዘሎ ውድድር እዩ። እዚ ብሓፈሻ ክትሪኦ ከለኻ እቲ ዘድሊ ምድላዋታ ጌራ ድሒሩ እኳ ኣሰልጣኒ ክጥቀስ እንተኾነ እቲ ክንገብሮ ዝግበአና ጌርና ናብቲ ክብርና ንዕቅበሉ ብቐጻሊ ሻምፒዮን ንኾነሉ ዘለና እቲ ክብርና ንዕቅበሉ ንኸዶ ዘለና ውድድር እዩ። እቲ ምድላዋት ከምቲ ኩሉ ግዜ ንገብሮ ፍሉይ ዝበሃል ነገር የለን። ኩሉ ግዜ ክትከይድ ከለኻ ክስዕር እየ ኢልካ ኢኻ ትኸይድ። ስለዚ ነቲ ምድላዋት ዝበሃል እኹል ዝበሃል ምድላዋት ብወገንና ተገይሩ እዩ። ከምዚ ዝረኣኹሞ እዞም ተቐዳደምትና እውን ካብን ናብን ናብ ካልእ ውድድራት ጸኒሖም እውን ኣብኡ ከለዉ ብቐጻሊ ኣብ ውድድራት እዮም ተጸሚዶም ዘለዉ። እዚ ብሓፈሻ ክንሪኦ ከለና ኣዝዩ ዝበሃል ምድላዋት ገይሮም ኣለዉ ኢልና ኢና ንሓስብ ንሕና። እምበኣርከስ ክቡራት ተኸታተልትና፣ ነዛ ኣብ ውድድር ቻምፒዮን ኣፍሪቃ እትሳተፍ ሃገራዊት ጋንታ ቅድድም ብሽክለታ ኤርትራ ሰናይ ዕድል እናተመነና፣ ንሎሚ ዝሓዝናዮ ትሕዝቶ ኣብዚ ክንፍጽም ኢና። ከም ወትሩ ላይክ ምግባርን ኮመንት ምሃብን ናባኹም እዩ። ብዝተረፈ ሰላም።